سلام زي خبركم تحاتلتي بين تي في نلومي ربع 30 حساس تلالوه اللي تاو زينات تحزلكم متيلخو بقدام النت هارست زينا سوسان شوعتين إيرتراويان زركبوم 130 سدتنياتات كاب ليبيا ناب رواندا تزغاغيروم أب تግራይ ተቋሪጹ ዝነበረ ምቕያር ሃረጊት ባጤራ ብር ዳግም ተጀሚሩ ሱዳን ወደባት ግብጽ ንኽትጥቀም ዝኽእል ስምምዕ ተኸቲሙ መንግስት ኢትዮጵያ ማስከራት ትግራይ ንዝርከቡ ኤርትራውያን ስደተኛታት ናይ ምግቢ መሻረፍ ከዕድል ምዃኑ ገሊጹ ሚኒስተር ፖሊስ ደቡብ አፍሪካ ሃብያተ ምግቢ አልኮላዊ መስተ ብናይ ሻሂ ኩባያ ካብ ምሻት ኸወጠባ ጠንቂቑ ኣብ ክሮሺያ ብዝተኸሰተ ምንቅጥቃጥ መሬት በህሉ 700 ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሱሳን ሸዋቴን ኤርትራውያን ዝርከቦም 130 ስደተኛታት ካብ ሊብያ ናብ ሩዋንዳ ተሰጋጊሮም እቶም ስደተኛታት ኩሉ መስራሓት ሙሻብ ናይ ኮሮና ቫይረስ መዛዘሙ ናብቶም አቀዲሞም ካብ ሊብያ ዝተመለሱ ስደተኛታት ሓተት ተዕባን ተዓቂቦም ዘለሉ ኣብ ዞባ ቡሱገራ ዝርከብ ጋሾራ ዝበሃል ቦታ ክውሕሱ ምዃኖም ሚኒስትሪ ሓደጋታት ሩዋንዳ ብትዊተር ኣፍሊጡ እቶም ካብ ሊብያ ዝተመለሱ ስደተኛታት ኣብ ዝእዋን መስራሓት ውሸባ ኮሮና ቫይረስ ንኽማሉ ኣብ ሆቴል ከም ዝርከቡ እቲ ሚኒስትር ኣፍሊጡ ካብዞም ስደተኛታት እቶም 67 ኤርትራውያን 48 ሱዳናውያን 12 ሶማላውያን 3 ናይጄሪያውያን 1 ኢትዮጵያውያን ይርከቡ ካብዚ አቶምቶም 75 ሚታዊት ደቂ ተባዕትዮ 25 ሚታዊት ደቂ ንስትዮ ኮይኖም 27 ካብኦም ህፃናት ምዃኖም እቲ ሚኒስተር ገሊጹ እዚ ስደተኛታት ካብ ሊብያ ናብ ሩዋንዳ ናይ ሙጻ መስርሕ በመሰረት እቲ ኣብ 10 መስከረም 2019 ናብ መንጎ መንግስቲ ሩዋንዳ ላዕለዋይ ተጻዋዒ ስደተኛታት ሕብራት ሃገራትን አፍሪካዊ ሕብረትን ዝተበጽሐ ስምምዕ ዝካየድ ዘሎ መንግስቲ ሩዋንዳ 500 ዝኾኑ መብዛሕቶም ካብ ቀርና አፍሪካ ዝመጹ ቆልዑትን ደቂ ኣንስትዮን ቀዳምነት ተዋሂቦም ክቕበሉ ኣብቲ ስምምዕ ختمو بمسألة التسمع ليبيا مجمرتها قد 27 مسكرم 2019 سوسان شدشن سدتنياتات تقبلها اب 10 حد تقمتي 2019 160 ኤርትራውያን ዝርከቦም 123 ስደተኛታት ካብ ሊብያ ኣውጽያ ኣብ 25 ሕዳር 2019 ከኣ 117 ስደተኛታት ካብ ሊብያ ብሙጻ ናብቲ ካብ ከተማ ኪጋሊ ንሸንኽ መብራቕ ዝርከብ ጎሸራ ዝበሃል ቦታ ኣትዮም ስደተኛታት ካብ ሊብያ ናይ ሙጻ መስርሕ ብሰንኪ ኮሮና ቫይረስ ኣብታ ሃገር ሃመንጎ بجنرال كليفة حفتر زمرحو طقاتن بحبرات هاجرات أفريقيا استواه منجستي تهاجرن بذكر زلو كنا تسنخيل الدحر مصنعيو داغماي تجمير زلو ኣብ ትግራይ ተቋሪጹ ዝነበረ ምቕያር ሃረጊት ባጤራ ብር ዳግም ተጀሚሩ እቲ ምቕያር ባጤራ ቀዳምን ሰንበትን ሓዊሱ ካብ ሎሚ 30 ታሕሳስ 2020 ዓመተ ምህረት ጀሚሩ ን14 መዓልታት ከም ዝካየድ ብሄራዊ ባንክ ኢትዮጵያ ገሊጹ መንግስቲ ኣብቲ ክልል ብምኽኒት ዝወሰዶ ወፍሪ ምኽባር ሕጊ ምቕያር እቲ ሃረጊት ብር ተቋሪጹ ከም ዝነበረ በመዝኽኻር ኣብዚ ሕጂ እዋን ኣብ ዝተወሰነ ከተማታት ተኽልል ኣገልግሎት መብራህትን ኢንተርኔትን ብምጅማሩ ኣብተን ከባቢታት ዘለዋ ባንክታት ስራሕ ንኽጅምራ ይግበር ከም ዘሎ ብርሂው ብመሰረት እዚ ተን ባንክታት ስራሕ ካብ ዝጀመራሉ ዕለት ጀሚሩ ቀዳመ ሰንበትን ሓዊሱ ኣብ ውሽጢ 14 መዓልታት እቲ ምቕያር ሃረጊት ብር ንኽቅየር ሎ መዓልቲ ተወሲኑ ይርከብ እተን ባንክታት ነቲ ውሳነ ንኽፈጽማን ተግባራዊ ንኽገብራን ብምሕባር ኣብ ቀይዲቲ ምቕያር ብር መምርሒታትን ኣሰራርሓታትን ከም ዘለዎ ተግባራዊ ከም ዝገብሩ ተገሊጹ ካብ ባንኪ ዝወጽእ መጠን ጥረ ገንዘብ ብዝምልከት ኣብ ዝተማሓየሸ መምርሒ ብመሰረት ዝተቐመጠ ተፈጻሚ ክኸውን ኣለዎ እውን ኢሉ ካብ 100,000 ክሳብ 1.5 ሚሊዮን ብር ዝቕየረሉ ገደብ ግዜ እቲ ምኽባር ሕጊ ቅድሚ ምጅማሩ ዝተዛዝመ ክኸውን እንከሎ ኣብዚ ሕጂ እዋን ዝቕየር መጠን ብር ትሕቲ 100,000 ብር ንዘሎም እዩ ተባሂሉ እተን ባንክታት ነዚ ዝከታተል ጉጅለ ብምቋም መምርሒ ብዝሓለወ መንገዲ ንኽስራሕን ኣብ ሕድሕድ ጨንፈር ባንኪ ዝተጀመረሉን ዝተዛዘመሉን ዕለትን ዝተቐየሩ መጠን ገንዘብን ንብሄራዊ ባንክ ኢትዮጵያ ሪፖርት ንኽገብራ ኣተሓሳሲቡ ሱዳን ወደባት ግብጽ ንኽትጥቀም ዝኽእል ስምምዕ ተኸቲሙ ሱዳን ነሰደድ ይኹን ኣታዊ ዝተፈላልያ ኣቑሑ ወደባት ግብጽን መትረብ ስዊጽን ክትጥቀምሉ ዝኽእል ስምምዕ ከም ዝኸተመት ንበዓል መዛታ ውሽጢ ሃገር ግብጽ ከማል ነጂም ብምጥቃስ ማዕከናት ዜና ሓቢረን በመሰረት እቲ ክልቲኦም መንግስታት ዝኸተምዎ ስምምዕ ሱዳን ወደባት ግብጽ ብፍላይ ድማ ዓይንን ሱካንን ስዊጽን ክትጥቀም ኣብ ርእሲ ምኽኣላ ኣገልግሎታት ናጻ ናይ ንግዲ ዞዋን መጽንሒ ኣቑሑትን ፍሉይ ረብሓታት ክህልዋ ከም ዝኽእል ተመልኪቱ እዚ ስምምዕ ሱዳን ናብ ደገ ትልእኾ ነገራት ይኹን ካብ ወጻኢን እትሽምቱ ኣቑሑ ንወደባት ግብጽ ከም መሰጋገሪ ኣብ
ብትጥቀመሉ እዋን ሙሉ ደገፍ በዓል መዚ ወሃብ አገልግሎታት ወደብ ግብጺ ክትረከብያ ሱዳንን ግብጽን ናጣቅማ ወደብ ዝምልከት ውዕል ዝኸተማ ድሕርቲ ዝሓለፈ ቅንያት ዝተበጽሐ ኣብ ወታደራዊ ንግድን ካልእን ዘተኮረ ናይ ምትሕጋዝ ስምምዕ እዩ መንግስቲ ኢትዮጵያ ማዕስከራት ትግራይ ንዝርከቡ ኤርትራውያን ስደተኛታት ናይ መግቢ መሻርፍ ከዕድል ምዃኑ ገሊጹ መንግስቲ ኢትዮጵያ ማዕስከራት ትግራይ ንዝርከቡ ኤርትራውያን ስደተኛታት ካብዚ ወርሒ ዝኣትሒዙ ናይ መግቢ መሻርፍ ከዕድል ምዃኑ አገልግሎት ዜና ኢትዮጵያ ሓቢሩ እቲ መንግስቲ ካልኦት ወሳኺ ቀረባት ንምድላውን ዝምልከቶም አካላት ይዘራረብ ከም ዘሎ ገሊጹ እንተኾነ ኣብ ማዕስከር ኣዲ ሓሩሽ ዝርከቡ ኤርትራውያን ስደተኛታት ዛጊት ዝተዋሃቦም ናይ መግቢ መሻርፍ ከም ዘየልዮም ዝጠቕሱ መንግስቲ ኢትዮጵያ ነቶም ኣብ ትግራይ ካብ ዝተኻየደ ኩናት ሃዲሞም ኣብ ዝተፈላለዩ ከተማታት ኣትዮም ዝጸንሑ ኤርትራውያን ስደተኛታት እናገፈፈ እዩ ናብ ማዕስከራት ዝመልሶም ዘሎ ህወሓት ኤርትራውያን ስደተኛታት ንፖለቲካዊ ዕላማ ክትጥቀመሎም ጽንሑ ዝበለት መንግስቲ ማዕስከራት ስደተኛታት ጉቡእ ሰብኣዊ አገልግሎታት ዝርከበለን ማእከላት ኮይነን ከም ዝቆማ ገሊጹ ኣብ 4 ማዕስከራት ጽንሑ ልዕሊ 90,000 ኤርትራውያን ስደተኛታት ውሕስነት ኣብ ዘይብሉ ኩነታት ወዲቖም ከም ዘለዉ ይፍለጥ ሚኒስተር ፖሊስ ደቡብ አፍሪካ ሃብያተ ምግብን አልኮላዊ መስተን ብናይ ሻሂ ኩባያ ካብ ምሻጥ ቁጠባ አጠንቂቑ እቲ ሚኒስተር ነዚ ዝበለ ደቡብ አፍሪካ ለበዳ ኮሮና ቫይረስ ንምዕጋት ተሪር ዕፅዋ ድሕሪ ምእዋጃ ትካላት ዝተፈላለየ ብልሓት ይጥቀማ ምህላዋን ብምግላጽ እዩ ፕሬዝደንት ሲሪል ራማፎዛ ብሶኒ ነቲ ዕፅዋ ኣብ ዝኣወጀሉ ብመስተ ዝሰዓበ ግዲ ዘይብሉ ባህርያት ነቲ ምልባዕ ከም ዘነሃሃሮ ገሊጹ እቲ ብቁልጡፍ ዝላባዕ ሓድሽ ዓሌት ኮሮና ቫይረስ ቅድሚ 2 ሰሙን ናብ ደቡብ አፍሪካ ክርከብ እንከሎ ኣብታ ሃገር ኣስፋሕፊሑ ምህላው እቲ ፕሬዝደንት ተዛሪቡ كما أكل نايتي نتي لبداه نمجتا استوسد السجومتي نقبري انت زي كونو كل متخابات تخل كيلو مشت كاب ساعة تشعة كسب نجو ساعة شدشتين من قصاصات تأجيلو كل دكاناتن باراتن كالوت تكالاتن مش ساعة شمون تخلت سويو اتجاه تكبراوي دحر مخانو بسولس مجلس إذهابه منستر بوليس بيكي سيلة نتي ممرحيز تحسه أبيات مجبي فقادن كحدجاه أتومون ننتدما نبحق قارون مخانون حبيروم الكل بناي شاي كوباياتات أي تقربو شيء تعرفوا من فلتوينا نسوس يخو أبناء شاي كوبايا فليز بلا نجر أنت ترخيبهم ودمه شاي أنت زي كوينو ناي نقدي فاركم أي ترخبوني خميلو نتي أبوان كدواي مع بالكوفيد 19 أبز حلفه ميازيان جنبوتن استنبره تصنع عصوه نمسجار جل أبيات بالإيه الكلاوي مستبناء شاي كوبايان كال بمتكامن يشتاه من بارني قلت أتي بسوني استعوج كل كلام مشت على الكل كسب مفارق ورحت الريز زل كوينو تكباريو ببوليسين بسراويتن كتتلخ جبرولونيو أبدو أفريقيا قصري بكورونا فيروس تلخفو سبات بسنبت كاب 1 مليون بمحلافو نتو قصري زي مزجبت انكو أفريقياويت هاجر كوينا لا أبتا هاجر بتي فيروس زموتو سبات 27 شح بتسيحو يركب أب كروشيا بستخصته من قطقات مريت بوحدو شوعة سبات ميتوم أب كروشيا شدشنة ربعته عقنه من قطقات مريت بمخصاتو بزوح السبات مقلاتي خقاتمو من كله بوحدو شوعة سبات كم زموتو تقليتو قداماي منيستر هاجر أندريج بلونكوفيك نبتازيا استحسيت كتمه بترنجيا بتسيحو أبزهبو مقلتي أمونقوتهم زموتو قوال 10 عامت كم اتركبهم حبيرو مكتلت قداماي منيستر وناب كتمه قلينا بمخداب كتمه حموش سبات بسنكتي من قطقات مريت كم زموتو قليتو اتشاو عيكا أبزا زينة تبهال كتمه زموت خمزغونه من قستوي مدبر زينة قالها كنتيبا كتمه بترنجيا دارين كوديوم بوفيك أستاد فرقي إذا كتمه كم زعنون بتفرس راسات نستغطو سبات أب موتان كم زركبون قليتو أتم من قطعة مريت كساب رأس كتمه هاجر زغونة كتمه زاغرب كمون كساب هاجر بوزنيا سربيان تليانن كم استسمع تقليتو كنتيبا كتمه بترنجيا دارين كوديوم بوفيك أبتا كتمه بوحدو عيسرا شحسابات كم زنبرون دحرتي قدامه من قطعة مريت سنهلون فوز من قطقات مريت كم سسمع حبيرو قال 7 كلتن عامت نباريت كتما باترينجيا ماريكا بافولوفيك ن FFP كم زبلتو كاب غزانا وصينا ينهزلنا كنملس انت دليناون كنملس اين خيلنينا كل نجر فريسو يو الكتريك يلني لا أب كتما سيسا كون بتيه من قطقات مريض تحسو يسبات كم زلون أتنابتا كتما سركبها هوسبيتالات بقصلات أعلى لغن كم زلوا HRT استسميت هاجراوي التلفزيون تهاجر أكالها حلافي حتوز حكمنا وريديت كتما سيساك نسو كابتون بتيه من قطقات مريض تحسو ناب حكمنا ويزمسو زلو أبروسهم عبي هرام زلو من قلخ أحمد كعتن مسبرتن ناي عصمي زلو ميوم بمبال حتوز متبحتي زليوم بزو حسابات كم زلو قليتو GFC استسميه مع كل مرمر جرمن كم زحبرو أتي شدشنة 4
ዓቐን ዝነበሮ ምንቅጥቃጥ መሬት 10 ኪሎሜትር ትሕቲ መሬት ዝጀመረ ኮይኑ ልክዕ ሰዓት 11:19 ድሕሪ ሓደ ሰዓት ኣቢሉ ከዓ ካልእ ፍኹስ ዝበለ መጥቃዕትታት መሬት ከም ዝተሰምዐ ኣብሪሁ ቀዳማይ ሚኒስተር ፕለንኮቪክ እቲ ምንቅጥቃጥ መሬት ምስ ኣጋጠመ ብቁልጡፍ ናብታ ዝያዳ ስታሴት ከተማ ፔትሪንጂያ ብምኻድ ነቲ ኩነታት ድሕሪ ምዕዛብ ንኹሉ ሰብ ዝሕግዝ ሰራዊት ኣዳሊና ኣለና እቶም ኣብዛ ከተማ ዘሎ ሰባት ብቁልጡፍ ይውፁ ሕጂ እውን ኣብዚ ምጽናሕና ውሑስ ኣይኮነን ኢሉ ዝኸበርኩም ተኸታተልቲ ቤንቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም